ዜናዊ መሰናድኦና ካብ ዝፍነወሉ ስቱድዮና ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ልክዕ ሰዓት 9 ኣኺሉ ንሎሚ ሰንበት 20 መስከረም ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ምክትታልኩም ክሳብ ፍጻመ ክቕጽል ብኽብሪ ዝዕድም ሊድያ ተኽለማርያም እየ። ብቐንዲ ነጥብታት ዜና ፍልም። ቤት ትምህርቲ ተሓጋገዝቲ ነርስ መንደፈራ 117 ተምሃሮ ኣመሪቓ። ኣብ ሰሜናዊ ቀይሕ ባሕሪ ተርእዮ ኣንበጣ ምድረ በዳ ንምክልኻል ኮለላታትን ምክትታልን ይካየድ ኣሎ። ሃገራዊ ማሕበር ወለንታውያን ለገስቲ ደም ኤርትራ ንዋታዊ ደገፍ ረኺቡ። ኣሜሪካ ኣቐዲሙ ተላዒሉ ዝነበረ እገዳታት ኢራን ደጊሙ ክጸንዕ ኣዊጃ። ኣብ ኣፍጋኒስታን ንመዓስከር ጣሊባን ዕላማ ዝገበረ መጥቃዕቲ ነፈርቲ ተኻይዱ። ሩስያን ቻይናን ሓበራዊ ወተሃደራዊ ልምምድ የካይዳ ከም ዘለዋ ተገሊጹ። ኣብያተ ትምህርቲ ተሓጋገዝቲ ነርስ ባረንቱን ጊንዳዕን ኣብ ዝሓለፈ ቅንያት ተማሃሮአን ከም ዘመረቓ ዝዝከር እዩ። ኣብዚ ዓውዲ እዚ ሳልሰይትን ዝኾነት ቤት ትምህርቲ ተሓጋገዝቲ ነርስ መንደፈራ ድማ ትማሊ 19 መስከረም ኣመሪቓ ኣላ። ወኪል ኤሪና ሸዊት ገብረብርሃን ንዝለኣኸቶ ጸብጻብ ሳምሶም ሃይለ። ቤት ትምህርቲ ተሓጋገዝቲ ነርስ መንደፈራ ትማሊ 19 መስከረም ኣብ ዘካየደቶ ስነ ስርዓት 117 ተምሃሮ ኣባላት መበል 13 ኮርስ ብደረጃ ሰርቲፊኬት ኣመሪቓ። ዳይሬክተር እታ ቤት ትምህርቲ ኣቶ በረኸት ፍስሃየ ኣብ ዝሃቦ ቃል፣ ተመረቕቲ ኣብዚ ሓያል ናይ መኸተ ኮሮና ቫይረስ ግዜ ጎኒ ጎኒ ትምህርቶም ንህዝቦም ካብቲ ሕማም ንምክልኻል ንዝገብርዎ ውፉይ ኣበርክቶ ብምምጓስ፣ መመረቕታ ምዕጻው ሓደ ምዕራፍን ምኽፋት ሓድሽ ምዕራፍን ስለ ዝኾነ፣ ኣብ ስርሖምን ምምዕባል ነብሶምን ትጉሃት ክኾኑ ኣዘኻኺሮም። እዞም ሎሚ ዝምረቑ ዘለዉ ተምሃሮ ኣብዚ ሓያል መኸተ ናይ ኮሮና ቫይረስ ማለት ኮቪድ-19 ግዜ ጎኒ ንጎኒ ትምህርቶም ብትብዓት ኣብ ጎኒ ህዝቦም ብምዃን ድልውነቶም ዘረጋገጹላ ዕለት ብምዃና ድማ ንመመረቕትኦም ፍሉይ ይገብሮ። ኣብ ሚኒስትሪ ጥዕና ሓላፊት ኣሃዱ ምውህሃድ ኣብያተ ትምህርቲ ተሓጋገዝቲ ነርስ ኣብ ዞባታት ሲስተር ኣልጋነሽ ተኽለገርግሽ ብወገና፣ ኣብ 2003 ኣብ ባረንቱ፣ ጊንዳዕን መንደፈራን ዝተኸፍታ ኣብያተ ትምህርቲ ተሓጋገዝቲ ነርስ ብደረጃ ሃገር ንዝተተለሙ ዕላማታት ጥዕና ኣብ ምትግባርን ምስማርን ዓቢ ተራ ዘለዎም ሞያውያን የፍርያ ምህላወን ገሊጻ። ሲስተር ኣልጋነሽ ወሲኻ፣ ሎሚ ዓመት ቤት ትምህርቲ መንደፈራ 117፣ ቤት ትምህርቲ ባረንቱ 100፣ ቤት ትምህርቲ ጊንዳዕ ድማ 93፣ ብድምር 310 ተሓጋገዝቲ ነርስ ከም ዘመረቓ ብምጥቃስ፣ ካብዚኦም እተን 62 ሚእታዊት ደቂ ኣንስትዮ ምዃነን ገሊጻ። ብጠቕላላ ምስዞም ሕጂ ዝተመረቑ እዘን ዝተጠቕሳ ቤት ትምህርቲ መንደፈራ 1434፣ ባረንቱ 1085፣ ጊንዳዕ 750 ተምሃሮ ኣመሪቐን። እቶም በብግዚኡ ዝተመረቑ ኣብ ኩለን ዞባታት ተመዲቦም ዝለዓለ ኣገልግሎት ይህቡ ኣለዉ። ሞያ ነርስ ክቡርን ዕጹብን ሞያዊ ክእለት እዩ ዝበለ ግዝያዊ ዋና ዳይረክተር ክፍሊ ፖሊሲ ውጥንን ምምዕባል ዓቕሚ ሰብን ዶክተር ብርሃነ ደብሩ ድማ፣ ዘለናዮ እዋን ኤርትራ እትርከበን ኩለን ሃገራት ዓለም ሸቶታት ዘላቒ ልምዓትን ኣድማሳዊ ሸፈነ ጥዕናን ክሳብ 2030 ንምርግጋጽ ኣበርቲዐን ዝሰርሓሉ ዘለዋ ምዃኑ ብምጥቃስ፣ ምምዕባል ዓቕሚ ሰብ ካብቶም ቀንዲ ኣዕኑድ ከም ዝኾነ ኣነጺሮም። ወኪል ተመረቕቲ ብጊደኣ ብክልሰ ሓሳብን ግብርን ብዝቐሰምዎ ሞያዊ ትምህርቲ፣ ኣፍልጦ ሕብረተሰብ ኣብ ሕክምናዊ መዳይ ክብ ብምባል ጥዑይን ምዕቡልን ሕብረተሰብ ንምህናጽ እጃሞም ከም ዘበርክቱ ኣረጋጊጻ። ካብዛ ዕለት እዚኣ ጀሚርና በዚ ቀሲምናዮ ዘለና ሞያ ኣፍልጦ ሕብረተሰብና ኣብ ሕክምናዊ መዳይ ክብ ንምባል ከምተን ካልኦት ሃገራት ማዕቢለን ኣብቲ ዝለዓለ ጥርዚ በጺሐን ዘለዋ፣ ንሕና ድማ ለይትን መዓልትን ሰሪሕና ጥዑይን ምዕቡልን ሕብረተሰብ ብቁጠባን ብትምህርትን ክነፍሪ ሓላፍነት ንስከም ኣሎና። ቤት ትምህርቲ ተሓጋገዝቲ ነርስ መንደፈራ ኣብ 17 ዓመት ዕድመኣ ብጠቕላላ 1434 ተምሃሮ ኣመሪቓ ኣላ። ኣብ ዝተፈላለየ ከባቢታት ሃገርና ዝተኸስተ ተርእዮ ኣንበጣ ምድረ በዳ ሳላ ሓያልን ውሁድን ጻዕሪ ሚኒስትሪ ሕርሻ፣ ህዝብን ኣባላት ሓይልታት ምክልኻልን ንምቁጽጻሩ ከም እተኻእለ ጸብጻብ ሚኒስትሪ ሕርሻ የነጽር። ኣብ ዞባ ደቡባዊ ቀይሕ ባሕሪ ንኡስ ዞባ ኣራዕታ ዝተኻየደ ስራሕን ውጽኢቱን ኣብነት ናይዚ እዩ። ንጸብጻብ ወኪል ኤሪና ኣሕመድ ዳኒ መሓመድ፣ ሚካኤል ሓድጉ። ኣብ ዞባ ደቡባዊ ቀይሕ ባሕሪ ንዞባ ራዕታ ዝተራእየ ዕስለ ኣንበጣ ምድረ በዳ፣ ህዝብን ሰራዊትን ዘካየዱ ኣድማዒ ስራሕ ጉዕዞኡን ጉድኣቱን ተገቲኡ። ናይ ፈለማ ተርእዮ ዕስለ ኣንበጣ ብ31 ነሓሰ ኣብ ምምሕዳር ከባቢ ብሔይታ ከም ዝነበረ፣ ኣብ ዝቐጸላ ውሑዳት መዓልታት ድማ ናብ ኣርባዕተ ምምሕዳራት ከባብን ሽዱሽተ ዓድታትን ከም ዘስፋሕፍሐ ዝሓበረ ሓላፊ ልምዓት ብቑሊ ኣብቲ ንኡስ ዞባ ኣቶ ተስፋማርያም ብርሃነ፣ ንኣንፈት ጉዕዞ ብዝምልከት ድሕሪ ዝተኻየደ መጽናዕትን ዕቱብ ምክትታልን ዘድሊ ዓቕሚ ሰብን መሳርሒታትን ብምውፋር መድሃኒት ብምንስናስን ከም ዝጠፍአ ኣብሪሁ። ካብ ወርሒ ግንቦት ጀሚሩ ዝተኸስተ ደበናን ዝናብን ዝዓብለሎ ኩነታት ኣየር ንምጽፋይ ኣንበጣ ካብ ዝሓገዙ ረዃሒታት ምንባሩ ዝጠቐሰ ኣቶ ተስፋማርያም፣ እቲ ዝዓበየ ስራሕ ምንፋር ከይጀመረ እኹል ዓቕሚ ሰብን መሳለጥያታትን ብምውሃድ ምቁጽጻሩ ከም ዝነበረ ሓቢሩ። ኣመሓዳሪ ንኡስ ዞባ ራዕታ ኣቶ ሃብተኣብ ገብረኣብ ብወገኑ፣ እቲ ዕስለ ኣንበጣ መኻይን ክኣትዎ ኣብ ዘይክእላ በረኻታት ይዓርፍ ስለ ዝነበረ፣ ምስ ሙቐት ዝዓብለሎ ኩነታት ክሊማ ተደሚሩ፣ ነቲ ንምጥፍኡ ዝተኻየደ ስራሕ በዳሂ ገይርዎ ምንባሩ ብምግላጽ፣ ኣብቲ ወፍሪ ዝተሳተፉ ኣባላት ሓይልታት ምክልኻል ንዘርኣይዎ ልዑል ተወፋይነትን ተጻዋርነትን ሞጊሱ። ተርእዮ ኣንበጣ ኣብ ከባቢና ኣብ ዝርከባ ሃገራት ክሳብ ዝሃለወ፣ እቲ ሓደጋ ተቖጻጺርናዮ ክበሃል ከም ዘይከኣል ጠቒሱ ድማ፣ ህዝቢ ከባቢኡ ብግቡእ እናተኸታተለን ኮለላታት እናገበረን ቅልጡፍ ሓበሬታ ከመሓላልፍ ኣዘኻኺሩ። እዚ ከምዚ ኢሉ እንከሎ፣ ኣብ ሰሜናዊ ቀይሕ ባሕሪ ምህርቲ ኣብ ቆፎኡ ክሳብ ዝኣቱ በብእዋኑን በብከባቢኡን ዝጸፈየ ኣንበጣ ምድረ በዳ ከይነፈረ ንምቁጽጻሩ ቀጻሊ ኮለላታትን ምክትታልን ይካየድ ኣሎ። ከም ኣካል ናይዚ፣ ኣብ መንጎ ንኡስ ዞባታት ፎሮን ገልዓሎን ከባቢታት ወንጎቦ ዝተራእየ ኣንበጣ ምድረ በዳ ንምጥፋእ ዝካየድ ዘሎ ሓያል ናይ ምክትታልን ምንጻግ መድሃኒትን ስራሓት ኣድማዒ ውጽኢት ይርከቦ ከም ዘሎ ወኪል ኤሪና ኣብቲ ስራሕ ንዝተዋፈሩ ሞያውያን ብምጥቃስ ሓቢሩ። እቲ ኩነታት ዛጊት ዘሰክፍ ከም ዘይኮነ፣ እንተኾነ ግን ሰፊሕ መሬት ለሚዑ ብምህላዉ ኩብኩብታ ክምዕብል ተኽእሎ ስለ ዘሎ፣ ብኣግኡ ኩሉንትናዊ ምድላዋት ይግበር ከም ዘሎ እቶም ክኢላታት ገሊጾም። ኣብ ዞባ ሰሜናዊ ቀይሕ ባሕሪ ተርእዮ ኣንበጣ በብዓመቱ ኣብ ብዝሕን ስፍሓትን ዝፈላለ እኳ እንተኾነ፣ ቀጻሊ ከም ዝኽሰት ዝጠቐሱ እቶም ኣብ ምክትታል ኣንበጣ ዝተዋፈሩ ኣባላት ሚኒስትሪ ሕርሻ፣ ሎሚ ዓመት ካብ ጎረባብቲ ሃገራት ናብ ኤርትራ ዝሰገረ ግና ሓደገኛ ምንባሩ ብምግላጽ፣ ብዝተሰላሰለ ውሁድ ጻዕሪ ንምቁጽጻሩ ከም ዝተኻእለን ዘሰክፍ ኩነታት ከም ዘየለን ኣረዲኦም። በቲ ኣብ እማህሚመ፣ ሽዕብ፣ ፎሮ፣ ኣፍዓበትን ገልዓሎን ንቑጠታት ብምቋም ዝካየድ ዘሎ ሰፊሕ ናይ ምክልኻልን ምጥፋእን ዕማም፣ ተራን ኣበርክቶን ህዝቢ ብሓፈሻ፣ ናይ ሓረስቶትን ኣባላት ሓይልታት ምክልኻልን ድማ ብኣውርኡ ልዑል ምዃኑ ካብ ቤት ጽሕፈት ጨንፈር ሚኒስትሪ ሕርሻ ዝተረኽበ ሓበሬታ የረድእ። ኣብ ዓባይ ብሪጣንያ ዝነብሩ ዜጋታት ንሃገራዊ ማሕበር ወለንታውያን ለገስቲ ደም ኤርትራ ንዋታዊ ሓገዝ ኣበርኪቶም። ኣደ መንበር ሃገራዊ ማሕበር ወለንታውያን ለገስቲ ደም ኤርትራ ወይዘሮ ኣለም በርሀ ኣብ ዝሃበቶ ሓበሬታ፣ እቲ ዝተበርከተ ሓገዝ ንቤት ጽሕፈት፣ ስነዳ፣ መጎሳጎስን ካልእን ዘገልግል ከም ዘጠቓልል ብምጥቃስ፣ ምስጋናኣ ነቲ ተበግሶ ንዝወሰዱ ዜጋታት ኣቕሪባ። ነቲ ሓገዝ ዘበርከቱ ኣባላት ማሕበር ምትሕግጋዝ ልግሲ ደም ኣብ ዓባይ ብሪጣንያ ብግዲኦም፣ ብዝትካእ ደም ዘይትትካእ ህይወት ንምድሓን ዝዓዪ ዘሎ ሃገራዊ ማሕበር ወለንታውያን ለገስቲ ደም ኤርትራ ንምሕያል ዝገብርዎ ኣበርክቶ ቀጻሊ ምዃኑ ገሊጾም። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ዝቐርብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ኣሜሪካ ኣቐዲሙ ተላዒሉ ዝነበረ እገዳታት ኢራን ደጊሙ ክጸንዕ ትማሊ 19 መስከረም ኣዊጃ። ኣሜሪካ ነዚ ስጉምቲ እዚ ዝወሰደት፣ ኣብ ልዕሊ ኢራን ጸኒዑ ዘሎ እገዳ ኣጽዋር ክናዋሕ ዘቕረበቶ ሕቶ ካብ ባይቶ ጸጥታ ሕቡራት ሃገራት ተቐባልነት ድሕሪ ምስኣኑ እዩ። እቲ ኣብ ልዕሊ ኢራን ጸዲቑ ዘሎ እገዳ ኣጽዋር ዝመጽእ ወርሒ ጥቅምቲ ከብቅዕ ምዃኑ እዩ ዝግለጽ። ባይቶ ጸጥታ ኣብ ጉዳይ ኢራን ግቡእ ተርኡ ከም ዘይተጻወተ ዝወቐሰ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፐዮ፣ ሃገሩ ነቲ በይናዊ ስጉምቲ ክትወስድ ከም ዝመረጸት ኣፍሊጡ። እዚ ከምዚ ኢሉ እንከሎ፣ ኣሜሪካ ነዚ ሓድሽ ውሳነ ኣብ ልዕሊ ዝጠሓሰት ዝኾነት ትኹን ሃገር ስጉምቲ ክትወስድ ከም እትኽእል ኣጠንቂቓ ኣላ። ኣብ ኒውክለሳዊ ስምምዕ ኢራን ዝኸተማ ፈረንሳ፣ ጀርመንን ብሪጣንያን ነቲ ብኣሜሪካ ዝተወስደ ስጉምቲ ተቓዊመንኦ ኣለዋ። ብመሰረት እቲ ኣብ 2015 ዝተበጽሐ ስምምዕ፣ ኢራን ኒውክለሳዊ መደባታ ክትንኪ፣ ኣምሳያኡ ድማ ኣብ ልዕሊኣ ጸኒዑ ዘሎ እገዳ ብኸፊል ክለዓል እዩ ዝብል ነይሩ። ይኹን እምበር፣ ኣብ መፋርቕ 2018 ካብቲ ስምምዕ ዝሰሓበት ኣሜሪካ፣ ኣብ ልዕሊ ኢራን ተደጋጋሚ እገዳታት ከተጽድቕ ከም ዝጸንሐት ጸብጻባት የረድኡ። ከም ሳዕቤኑ፣ ተግባራውነት ናይቲ ስምምዕ ብኣግኡ ኣብ ሓደጋ ከም ዝኣተወ ክጥቀስ ጸኒሑ እዩ። ኣሜሪካ እገዳታት ኢራን ዳግማይ ክጸድቕ ብምውሳና፣ ኣብ መንጎ ክልቲኤን ሃገራት ተፈጢሩ ዘሎ ኩሉ መዳያዊ ዘይምቅዳው ካልእ ኣንፈት ክሕዝ ከም ዝኽእል ይእመት። ትማሊ 19 መስከረም ኣብ ኣፍጋኒስታን ንመዓስከር ጣሊባን ዕላማ ዝገበረ መጥቃዕቲ ነፈርቲ ከም ዝተኻየደ ማዕከናት ዜና ኣቃሊሐን። በቲ ኣብ ሰሜናዊ ምብራቕ እታ ሃገር ዝተፈጸመ መጥቃዕቲ ብውሕዱ 40 ኣባላት ናይቲ ዕጡቕ ጉጅለ ከም እተቐትሉ ሚኒስትሪ ምክልኻል ኣፍጋኒስታን ሓቢሩ። ይኹን እምበር በቲ መጥቃዕቲ ኣብ ኣባላቱ ብዛዕባ ዝወረደ ሰብኣዊ ጉድኣት ዘይጠቐሰ ጣሊባን ልዕሊ 40 በርጌስ ህይወቶም ከም ዝሰኣኑ ግን ኣፍሊጡ። እቲ መጥቃዕቲ ብመን ከም ዝተኻየደ ዛጊት ኣይተነጸረን ዘሎ። እንተኾነ ግና ኣብዚ ሳልስቲ እዚ ኣብ ልዕሊ ዕላማታት ሰራዊቱ መጥቃዕቲ ከም ዝተፈጸመ ዝወቅስ መንግስቲ ኣፍጋኒስታን ሕነ ናይ ምፍዳይ ስጉምቲ ወሲዱ ክኸውን ከም ዝኽእል ግምታት ኣሎ። እዚ ሓድሽ መጥቃዕቲ ቅልውላው ኣፍጋኒስታን ንምዕራፍ ኣብ መንጎ መንግስቲ እታ ሃገርን ጣሊባንን ተጀሚሩ ንዘሎ ዘተ ሰላም ከይዓናቐፎ ናይ ቀረባ ተዓዘብቲ ስግኣቶም ይገልጹ። እቲ ዝርርብ ኣስታት 19 ዓመታት ንዘቑጸረ ወተሃደራውን ጸጥታውን ቅልውላው ኣፍጋኒስታን ብሰላም ንምዕራፍ እወታዊ ውጽኢት ክርከቦ ከም ዝኽእል እዩ ክእመት ጸኒሑ። ናይ መወዳእታ ዜና። ሩስያን ቻይናን ሎሚ 20 መስከረም ኣብ መሬት ሩስያ ወተሃደራዊ ልምምድ ከም ዝጀመራ ማዕከናት ዜና ኣቃሊሐን። ኣብዚ ንኣስታት ሓደ ሰሙን ዝቕጽል ሓበራዊ ልምምድ ሰራዊት ቤላሩስ፣ ኣርማንያ፣ ሚያንማርን ፓኪስታንን እውን ይሳተፉ ምህላዎም ተገሊጹ። ዕላማ እዚ ክሳብ 26 መስከረም ዝቕጽል ልምምድ ዞባዊ ጸጥታ ንምውሓስ ምዃኑ ሰብ መዚ ሩስያን ቻይናን ሓቢሮም። ንሩስያን ቻይናን ከም ጸጥታዊ ስግኣት እትገልጸን ኣሜሪካ፣ ነዚ ልዕሊ 80,000 ወተሃደራት ዝሳተፍዎ ዘለዉ ልምምድ ብዕቱብ ከም እትከታተሎ ይእመን። ስትራቴጂካዊ ዝምድነአን ንምድንፋዕ ክሰርሓ ዝጸንሓ ሩስያን ቻይናን ብተዛማዲ ጽቡቕ ወተሃደራዊ ገስጋስ የመዝግባ ምህላወን ይፍለጥ። ክቡራት ተዓዘብትና፣ ንሎሚ ምሸት ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ዛዚሙ ኣሎ። ክሳብ ፍጻመ ምሳና ብምጽናሕኩም ኣመስግን። ብወገነይ ብሩኽ ለይቲ።